نحققك نجاني لك أيون تكني لاسمك قدوس أقول لك أزلك أسجد كل بركولك يتكني كل لسان أنت وأنت أملاك أمالك توجي أجاز هون قصة أملاك أنت لكل ذا سجال وكل ذا نفس نسيوا كان نبى كما مهارنا قدوس ولك أن ديبلا أنت مساسة تصلي كما زبلو قدوس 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 እግዚአብሔር أملاخنا زنبرك زلخا نقول حليف كان ما نزل ألم تنبر كام مسراك سام عرب كاب سميك سعد بوسم كان نزل ألم تمسكن يكون سلا أملاخنت كان سلا فتارينت كان سلا قويتنت كان قدوس እግዚአብሔር أملاخنا نخبرك كان مسكنك كان قلقلك كان قزاك كاف جميلنا ما نسجدلك ساعات معال تزبارك كلنا نسخة خمو ساعات زمش زياد ما بارك لنا منفسك مرحنا بحيلك دقفنا قبرنا حديكا تعرقنا كم محرت كم برلنا يتخيدنا نصمو زلنا صم دما نبوتاتنا نبيات كم تقبل كالهم تقبل لنا سخات ولدلو لبي زدالو صمن صلوتن سبائيا قبرلنا أملاخنا ودسب موداتو انت تصبق اي موداتا كلنا تصبق لنا إذن آتوا زلنا عمد دما أملاخنا بتحساس بانا نلوطلو وشتنا زحدسلو مقدنا زقنعلو أب قدمي أخا مقوس نرخبلو تعززنا ينفصملو زمن قبرلنا أب چنك مكرا أب صعبا أب حمام أب إهنتا زلو كلهم እግዚአብሔር أملاخنا حراز وصلو قبرلنا بركات دينا قدس دنگل مريم كفلنا بإد ملاك تخحلونا أب سمايات نبر أبونا سمكا يقدس منقستغا تمسا فقد كامتا أب سماي كوم دما مدري يقولنا علت مقبنا لما هبنا احنا نجو بدلنا بدلهم كم زحدقنا لهم بدلنا أوسانا دقلنا كاب كفاد احنا ننبر فتنا يتأتونا منقسن حيلن كبر نزل ألمنات كإما أمين وزت يا مريم بناك قدس قبري ملا سلام تا سلام لك لخو حيلنا خدن قليخي بسقاخون دنقليخي أدي جابير صباط قويتا سراوي سلام لك لخو السغي كاب أنس برختي خي فركر سخون برخيو وملئتا تسقا جابير مساخ أيو وفست الدس بالكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا آمين يفتح ويشري زينا أملاكنا مداني يس كريستوس كان سريات يادم ساسي أبسا ولدو لبركة ساتي برهان أنتم أبويا كانت وأبي دياقونات أوران سارقوس أنات ببسمكم كنو فتانون تحانا يرسيان يسكلوان سميات زيو مهار النكرسوس مال عصر تغلطي زيو مهار نكسوس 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 زيو مهار نكرسوس بنت اجزيتنا مريم مهار نكرسوس مال عصر تغلطي بنت اجزيتنا مريم نكسوس بنت اجزيتنا مريم نكسوس بنت اجزيتنا مريم مهار نكرسوس بنت اجزيتنا مريم مهار نكسوس بنت اجزيتنا مريم نكسوس بنت اجزيتنا مريم مهار نكرسوس بنت اجزيتنا مريم مهار نكسوس بنت اجزيتنا مريم مهار نكسوس بنت اجزيتنا مريم مهار نكرسوس بنت اجزيتنا مريم مهار نكسوس بنت اجزيتنا مريم مهار نكسوس بنت اجزيتنا مريم مهار نكرسوس ذا ساعة زيا من بارسقا قويتانا إياس كرسوس مقابر مفصمتا ساعة معلتنيا كمون دك أسا أمثال مسل زخونة كم موداتا قزيعد مسا بتقصر ناي مسقانا صولوت سناي نقر نقبر لنا يقرب حال زيا بهير أبون قويتانا مملخنان مدحنان إياس كرسوس نمسكنون لنا سويرنان ردي إناني حلونا نقربنا تقبلنا انت معقبنا نصنعنا كساعة ساعة زي أبونا بصحنا أيو اليوم بزار دس على زيان بكل زمن يوتنا بفصم سلام كحلونا كل نزح زي أبيرا ملخنا لمنا لنا وقويتانا زيابير كل التحزابون قويتانا ملخنا مدحنا يس كرسوس تعلو كل قبرين من تقول قبرين أو اشتغل قبرين نمسكنك كالنا سلا سور كانان زردا خنان زحل خنان نبخاون سلا زقرب كانان تقبل كانان سلا زعوب كانان زصنع خنان كسعزا سعد زيابون سلا زبصح خنان نمسكنك وقويتا يقرب لنا ومفكر سب سلا زلمنك كم محرت كاون دللنا نزا قدس على زيان كل زمن يوتنان ناخاب مفرا بفصم سلام كم فصم هبنا كل قناعة كل مكران حبو نقول زخنه كل قبر شيطان نخرجوا في عصبات من لعل سلان اوغويتا كبرح كاب كل حزب خاون ارح كاب زريا قدوس بوتا زون ارحق زطعمن زحيشن اززلنا تمنن عنقربيتن كل حيل سلان كرق سلطان ذهب كنا نسخاخمو كاب كل خفا ادحنا نبالها نمبرنا فتنا هيتتونا حدا ودخا قويتنا املغنا مدحنا يسكرسات من تفقر سبيل بزغبر محرتن يقرتان شخا معر محوم زغنا منفذ قدسن مسغانان صنعتن بؤزلكا لومن كل ساعه نزل علم امين أين السحام مزمور 51
فأملاك كم سالخا محرني كم تعبير رايغا بساي دمسس كباساي صبيك حسبني كب حتياتي ويناصريني أنا أبساي فلت اللخم حتياتي كل جزيب قدم أيوب زربا صادق فردخا نصون كاتر كبسي أنا ناخا تراي بدلكو أب قدمي كي جبركو نوب أبسات ولدكو نيك حتيات تنستني نون حق أوشتي قاتل اليوم أب حبو أنتم محرني انت غصرش سمع زاصريني كبررك صعب صبني تنزغت قد كاين عصم تحقوساس بهتان حقوس ناس معني قزقها بحتياتي كولو نبزل أبساي وندمسسو وأملاخ طري لب فطر لي صنوع بمسكاوش تحدث كاب قز كاي دربيني حقوس مدحان كامل سلي بفقادنيا منفسون دقفني مقد خان مفرسكم رمئيه حتى أنا بخاكم لسويم وأملاخ مدحاني كاب عداد ما نقفني لساني صدق أقل الكتب للإياه كويتا أفي مسقانا خنقرس خنا فريكفت مسوعة بهاب بلكاني تزيكون اسم قرب كان مسوعة مرارة تبقوني خامو مسوعة أملاخ سور منفسي وأملاخ نسورن قد نبايت نعونيها نسيم ጸጋኻ ሰናይ ግበረላ መካትያት ኢየሩሳሌም እንደቕ ሽዑ መስዋዕት ጽድቂ ዝሓር መስዋዕቲ ብምሉእ መስዋዕቲ ባሃክብለካ እዩ ሽውዓብ መሰዊኢኻ ኣርሕቆ ቅርብልካ እዮም ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ቅርበሉ ሓጢኣተይ ክሓድገለይ ከዓ እልምኖ آمين هللويا. መዝሙር 131 ንዎ እግዚኣብሔር ልበይ ኣይተዓበየን ኣዒንተይ ከዓ ልዕል ኣይበላን ኣብ ዓብይን ዘይስተውዕሎን ነገር ኣይመላለስን ንነፍሰይ ኣህዳእክዋ ስቕ ኣበልክዋ ከም ጡብ ዝሓደገ ህፃን ኣብ ሕቑፋ ኣድዩ ነፍሰይ ከምቲ ጡብ ዝሓደገ ህፃን ኣብ ኣይኮሙ እያ ኣታ እስራኤል ካብ ሕጂ ንዘለዓለም ብእግዚኣብሔር ተስፋ ግበር ሃሌሉያ آمين هللويا. እግዚአብሔር ንዳዊት ኩሉ ከም መከርኡ ዘኽእሎ ንሱ እግዚአብሔር ከም ዝመሃለ ቦታ እግዚአብሔር ማህደሪ ነቲ ናይ ያዕቆብ ስልጣኑን ክሳዕ ዝረክብሲ ብሓቂ ናብ ድኳኑን ቤተይ ኣይትኣቱን ኣብ መጽሓፍ ዓራተይ ኣይድይብን ንዓይን ድቃስ ንኸበሮ ዓይነይን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጣኑን ከም እተባፅዐ ዘክረሉ እነሆ ብዛዕባ ኣብ ኣፍሬታ ሰማዕና ኣብ መሮር ይዓርፍ ረኺብናያ ናብ ማሕደሩ ንእቶ ኣብ መርገጽ እግሩ ንሰግድ ኦ እግዚአብሔር ንስኻ ታቦት ሓያልን ተንስእ ናብ ቦታ ዕርፍትኻ ነዓ ካህናትካ ደቂ ልብሱ ቅዱሳንካ ድማ ዕልል ይብሉ ምእንቲ ዳዊት ባርያኻ ኢልካ ገጽ ቅብኣኻ ኣይትምለስ እግዚአብሔር ንዳዊት ካብ ፍሬ ከርስኻ ኣብ ዝፈነወካ ከም
ክቕመጥ እየ ውሉድካ ክዳነይን ነቲ ዝምህሮም ምስክረይን እንተ ሃለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ኣይክርሕቕን እየ ንእግዚኣብሔር ንጽዮንን ሓሪዋ እዩ እሞ ምሕደሪኡ ክትከውን በሃጋ እዚኣ ንሓዋሩ መዕረፈይ እያ ብሂገያ እየ እሞ ኣብዚኣ ክነብር እየ ንሲሳይ ኣጸቢቐ ክባርኾ ንድኻታት እንጀራ ከጽግቦም እየ ንኻህናታ መድሓን ከልብሶም እየ ቅዱሳና ከዓ ብሓጎስ ዕልል ክብሉ እዮም ኣብኣ ቀርኒ ዳዊት ክበቁል እየ ንቕበይ መብራህቲ ኣዳለኹ ንጸላእቱ ነውሪ ከልበሶም እየ ኣብ ልዕሊኡ ግና ዘውዲ ከንጸባርቕ እየ ሃሌሉያ መዝሙር ዳዊት መበል 131 እነሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን እናተዘፈር ልብሱ ዝወርድ እዩ እግዚኣብሔር ኣብ በረኸትን ህይወትን ንዘለኣለምን ኣዚዙ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ እነሆ ኣቶም ብለይቲ ኣብ ቤት እግዚአብሔር እትቆሙ ኩልኩም ባሮት እግዚአብሔር ንእግዚአብሔር ባረኽዎ ኣእዳውኩም ናብ መቅደሱ ኣልዕሉ እግዚአብሔር ከዓ ባረኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኸካ ሃሌሉያ አሜን ሃሌሉያ መዝሙር 137 ኣብ ተቃርባታት ባቢሎን ተቐመጥና ንጽዮን ምስ ዘከርና በኸና መሰንቆታትና ኣብቲ ኣብኣ ዘሎ ዕበበላታት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና ከመይ ጌርና ኢና እሞ መዝሙር እግዚኣብሔር ኣብ ምድሪ ጓና ክንዘምር ኢየሩሳሌም እንተረሲዐክስ የማነይቲ ኢደይ ትረስዓኒ እንተዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይጌርያስ መልሓሰይ ኣብተን ሓገይ ትጣበቕ ኦ እግዚኣብሔር ነቶም ኣፍርሱ ክሳዕ መሰረት ኣፍርስዋ ዝብሉ ደቂ ኤዶም መዓልቲ ኢየሩሳሌም ዘክሮም ኣትኽትዓኑ ዘሎኪ ጓል ባቢሎን ሕነቲ ዝገበርክና ዝፈድየክ ምስጉን እዩ ንህፃን ከሒዙ ኣብ ከውሒ ዝጭፍልቆም ምስጉን እዩ እሞ አሜን ሃሌሉያ አሜን ሃሌሉያ መዝሙር 138 ኦ እግዚአብሔር ብሙሉእ ልበይ ኣመስግነካ ኣለኹ ኣብ ቅድሚ መላእኽትካ መዝሙር ምስጋና ኣዝምረልካ ኣለኹ ቃልካን ስምካን ዓብይ ከም ዝኾነ ኣርኢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለ ምሕረትካን ሓቅኻን ኢለ ከመስግኖ እየ ምስ ፀዋዕኩኻ መለስካለይ ብሓይልኻ ኣበርታዕካኒ ኦ እግዚአብሔር ኩሎም ነገስታት ምድሪ ነቲ ዝሃብካዮ ተስፋ ሰሚዖም ከመስግኑኻ እዮም ብዛዕባ ግብርታትካን ብዛዕባ እቲ ዓብይ ክብርኻን ክዝምሩ እዮም እግዚአብሔር ልዑል እኳ እንተኾነ ንትሑት ይሓልየሉ ንዕቡይ ግና ካብ ርሑቕ የለልዮ ብማእከል መከራ እኳ እንተኸድኩ ንስኻ ትሕልወኒ ንኩራ ጸላእተይ ትቃወሞ ብሓይልኻ እውን ተድሕነኒ ኦ እግዚአብሔር እንተስፋታትካ ትፍጽመለይ ኢኻ ምሕረትካ እውን ንዘለኣለም እዩ ንፍጡርካ ኣይትሕደጎ ሃሌሉያ አሜን ሃሌሉያ
መዝሙር 141 ጎይታየ ናባኻ ኣውለኹ ቀልጢፍካ ምፀኒ ክፅዋዓካ ከለኹ ድምፀይ ፅም በሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደገ ከናፍረ ይሓሉ ምስ ገበርቲ ከይረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላ ጻድቅ ይውክዓኒ ለውሃት እዩ ዝለፈኒ ዘይቲ ርእሲ እዩ ርእሰያ ይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ዓፅምትና ከምኡ ኣብ ኣፍ ሲኦል ተበተነ ወ እግዚኣብሔር ጎይታየ ኣዒንተይ ናባኻ እየን ኣባኻ ውከል ኣለኹ ነፍሰይ ኣይትኸዓዋ ካብቲ ዘፃወዱለይ መፃወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹ ስረሲኣ ናብ መፃወዲኦም ይውደቁ ሃሌሉያ አሜን ሃሌሉያ Can you read it? I cry out loud to the Lord with my voice. With my voice to the Lord, I make my supplication. I pour out my complaint before him. I declare before him my trouble. When my spirit was overwhelmed within me, then you knew my path. In the way in which I walk, they have secretly set a snare for me. Look on my right hand and see, for there is no one who acknowledges me. Refuge has failed me. No one cares for my soul. I cried out to you, O Lord, I said, you are my refuge, my portion in the land of living. Attend to my cry, for I am brought very low. Deliver me from my prosecutors, for they are stronger than I. Bring my soul out of prison, that I may praise your name. The righteous shall surround me, for you shall deal bountifully with me. Alleluia. ሃሌሉያ Praise the Lord, O my soul. While I live, I will praise the Lord. I sing praises to my God while I have being. Do not put your trust in princes, nor in the Son of Man, in whom there is no help. His spirit departs; he returns to this earth. In that very day, his plans perish. Happy is who has the God of Jacob for his help, whose hope is in the Lord his God, who made heaven and earth, the sea, and all that is in them, who keeps truth forever, who executes justice for the oppressed, who gives food to the hungry. The Lord gives freedom to the prisoners. The Lord opens the eyes of the blind. The Lord raises those who are bowed down. The Lord loves the righteous. The Lord watches over the strangers. He relieves the fatherless and widow. But the way of the wicked he turns upside down. The Lord shall reign forever. Your God, O Zion, to all generous. Alleluia. አሜን ሃሌሉያ Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow and the waters shall flow. He declares his word to Jacob, his ordinances and judgments to Israel. He has not done so with every nation, and he has not revealed to them his judgments. Hallelujah. አሜን ሃሌሉያ ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩሎም መላእክቲ ኣመስግንዎ ዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጥሮኦም እዩ እሞ ንስም እግዚአብሔር የመስግንዎ ንዘለዓለመ ዓለም ኣቆምዎ ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን
ኣሰሓይታን ግመን ቃሉ እተሰልጡ ህቡባላን ኣቱም ኣኽራንን ቆራቢትን ኩልኩም ፈረይቲ ኣዕዋምን ጽሕድታትን ኩልኩም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረቲ ምድርን ኣጎበዝን ጎራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዕለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቡ ህዝቡ የመስግኖ ኣሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ 5 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓወፎ ንኣምላኽ እውን ከም ዝናበለ ባረኸዎ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚኣብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን እነሆ ኣብ ቅድሚ እቲ ጽኑዕ ፈራደ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ምቁዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግንከ ነፍሰይ ጌና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይወድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትክት ተንሲኺ ናብ መድሕንኪ ብንስሓ ኣምላከይ መሓረንን ኣድሕነንን እናበልኪ ተማሕፀኒ ስብሓት ኣብ ወልድ መንፈስ ቅዱስ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተ ዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እምብርክኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቕዓኹ ኦ ኣምላኽ ኣነ ገበነኛ እየ እሞ የቕረበለለይ እብል ኣለኹ ዘኒኡ ዘብተኒ ወለፃል ዓለም ኣሜን ንጽሕቲ ድንግልና ባርያ እቲ ቅጡብ ጽላት ረድኤቲ ዘርግሒ እቲ ኣብ ሕልናና ከም ማዕበል ዝገማጠል ክፋእ ሓሳብ ከባይ ኣርሕዕዮ ነታ ሕመምቲ ነፍሰይ ብምኽንያት ኣዝዩ ሓለዋታ ጠፊእዋ ኣሎ እሞ ናብ ጸሎት ምንቕቓሕን ኣበግስያ ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ Graciously accord, O Lord, to keep us this night without sin. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to your hope in you, our hope in you. For the eyes of everyone wait upon you, for you give them their food in due season. Hear us, O
O God, our Savior, the hope of all the regions of earth. And you, O Lord, keep us safe from this generation and forever. Amen. Blessed are you, O Lord. Teach me your statutes. Blessed are you, O Lord. Make me to understand your commandments. Blessed are you, O Lord. Enlighten me with your righteousness. Your mercy, O Lord, endures forever. Despite not, O Lord, the works of your hands. You have been my refuge from generation to generation. I asked the Lord and said, have mercy on me, heal my soul, for I have sinned against you. Lord, I have fled unto you. Save me, teach me to do your will, for you are my God, and with you is the fountain of life. In your light shall we see light. Let your mercy come unto those who know you, and your righteousness unto the upright in heart. To you belongs blessing, to you belongs praise, to you belongs glory, O Father, Son, and Holy Spirit, existing from the beginning, now, and forever and ever. Amen. It is good to give thanks to the Lord, and to sing praises unto your name, O Most High, to show forth your mercy every morning and your righteousness every night. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who has crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and to the Holy Spirit, now and ever, and unto the ages of the ages. Amen. Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us for our sins. O Lord, forgive us our iniquities. O Lord, forgive us for our trespasses. O Lord, visit the sick of your people, heal them from the sake of your holy name, of our fathers and the breathing who have fallen asleep. O Lord, repose their souls. O you who are without sins, Lord, have mercy on us. O you who are without sins, Lord, help us and receive our supplication. For yours is the glory, the domain, and triple holiness. Lord, have mercy. Lord, have mercy. Lord, bless us. Amen. ጎይታ ብቕዓት ክበረና ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። Hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God. Ask the Lord on our behalf that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ whom you bore, that he may grant us the forgiveness of our sins. Hail to you. O Virgin, the right and true Queen, hail to the pride of our race, who bore to us Emmanuel, we ask you to remember us, our faithful advocate, before our Lord Jesus Christ, that he may forgive us our sins. Amen. ኦ ኣዳ ሓቀኛ ብርሃን
ነኽብረኪ ኦ ቅድስት ድንግል ወላዲት ኣምላኽ መድሓኒ ዓለም ስለ ዝወለድክልና መጺኡ ኻነ ነፍስና ስለ ዘድሓነና ነመስግነኪ ኦ ጎይታና ንጉስናን መድሓኒና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያ ሞገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንኃጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና አሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዘረን ዘይርን ብዘፈጠረ ባሕረ እግዚኣብሔር ኣብ ንኣምን ባሕረ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ኩሉ ብዝኾነ ወላ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሃቀኛ ኣምላክ ዝረኽበ ኣምላክ ዝተወልደ እምበር ፍጡር ዘይኮነ በመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይካው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዘፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማይ ዘወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ በዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበረ ሳልሳይ መዓልቲ ካብ ሞታት ተንሥአ ብኽብሪ ናብ ሰማይ ዓረገ ኣብ የመናብኡ ዝጠመተ ከም ብሓድሽ ንሄዋንን ንሙታንን ብኽብሪ ክመጽ እዩ ንመንግስቱ እውን መውዳእታ የብሉን ጎይታን ምሕየውን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንምስግኖን ብነቢያት ዝዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕርገት ሓጢኣት ብሓንቲ ጥምቀት ንኣምን ትንሳኤ መውታትን ንዘላለም ዓለም ዝመጽእ ህይወትን ተስፋ ንግበር ኣሜን። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣባና ሓደር ንበደልና ይቕረታን ምሕረትን ግበረልና እቲ ብድሌትን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝገበርናዮ ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለና ኦ ጎይታ ከም ምሕረትካ
ጎይታ ብቃት ክብረና ምስጋና ከምዚልና ክንፅልብ ሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፈቃድካ ኣብ ሰማይ ከምኡ ምድሪ ይኹን ንዕለት እንጀራና ንሕና ዝበደሉና በደሎም ከም ተሓደግናሎም በደልና ንኣመሳና እንደገልና ክፋር እምበር ኣብ ፈተና ይተእትወና መንግስትና ሓይልን ክብርን ዘለዓለም ናትካ እዩ ኣሜን ኦዝእት ማርያም መላ ሰላምታ ሰላምታ ሰላም ለኪና ክድንግል ባሕርና ክድንግል ኢኹም ስጋኹን ድንግል ኢኻ እግዚአብሔር ጎይታ ሰራዊ ሰላም ለኪ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽኩም ዝተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍርቲ ወድኺ ኢየሱስ ክርስቶስ ምእንታና ሕረት ለምንልና ኣሜን ኦ ጎይታ ኣብዛ ሰዓት እዚኣ ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኩም ብቓል ብሓሳብኹም በሉ ዋሳትና ዝሓጣናዮ ንስኻ ርሕርሕን መፍቀር ሰብን ስለ ዝኾንካ ምእንቲ ትቅዱስ ምካልካ ተዓረቐና ንሕደገልና ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካላእኸልና ፀጋ ምርእራየን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሂቦት መንፈስ ቅዱስን ምስጋና ይግባአካ ሕጂ ንዘለዓለም ዓለምን ኣሜን ነብሲ ወከፍ ሰዓት ዝፅለ ጸሎት ኦ ጎይታ ምሕረትካ እውን ኣብዝሓልና ኦ ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝገለልካ ክርስቶስ እምን ኣምላኽና በዓል ነዊሕ ተግስትን ብዙሕ ምሕረትን ብሰናያት መልኣኻ ርሕሩሕን ነተማነ ዝቐደመዮም ሓጢአተኛታት ትምሕር ንሓጢ ብንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉዕ ሓዘንን ስቅያት ልቢ ርድኣና ብህልውናኦም ክንዕቀብ ብቅዱሳን መላእክትኻ ሓልወና ናብ ውህደት እምነትካ ነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማህበና ሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፋድሕና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ከድንግል ኢኺ ብስጋኹ እውን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ምሕረት ካብ ልዕለና ቅጥፋት ትውረድ ብርሃን ገጽካ ድማ ብነፍስና ይኩን ዘድሕነና ምሕረትካ ይምፃእ ዘሐጉሰና ሕየውነትካ ይገለጽ ኦ ጎይታ ካብ ኩሉ ስሕተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንተጋገየ ናባኻ ትመልሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብል ቦታኻ ንሰግደልካ ኣለና ናባኻ ኣብ ዘቕናሉ ግዜ ሰምዓና ድኻምና ትፀውርን ሓጢአትና ትዕገስን ንስኻ ኢኻ ስመ መሃሬ እቶ እግዚአብሔር አምላክነ ነብር አቦና
ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ብምድሪ ይኩን ዕለት መግበና ንዕለት ሃበና እንጀራና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። እግዝእትየ ማርያም እግዝእትየ ማርያም ሰላም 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 ስጋ ኩን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሲኩም ተጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ተገለጽካ ንደቂ ሰብ ክትከናኸንን ከተዕብን ከኣኻ ምሕርያትካ ሰናያት ንስኻ ሞ ንዓይኒ ባርያኻ ኩሉ ሰዓብ ሰናያት ክሃበኒ ንህዝብኻ ምድሓንቲ ንስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ ማና ኣሎ ሕጂ ድማ ከም ብዝፍቕርኻ እረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓት ንዘለዓለም ዓለም ይእዝየኒ ዘልፈኒ ولا أعلم أعلم ትነብር ኣምላኽና ብመላእክቲ ትምስገንን ትውደስና ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካ ንስኻ ኢኻ ምስጋና ቅድስና ሃናስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማነን ተቐበል ሰማም ፅርካ ንሰውል ሰናይ ጨና መዓዛ ብእምነት ሃበና ንኩልና ብዘይ ምጭነቕን ብዘይ ስዕረትን ብዘይ ማዕንቀፍን ሓሉ ነጋርና ካብ ምንድልሃፅ ንዒንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት ሞታ ድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመሩኻ ምስቶም በኣኻ ዝድሓን ሓውሰና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ይእዝየኒ زلفني ولا أعلم በእንተ ስላሴ ተሳለ ስላሴ እግዚኦ ተሳለ ስላሴ እግዚኦ ተሳለን እግዚኦ ተሳለ እግዚኦ ተሳለ እግዚኦ ተሳለ እግዚኦ ተሳለን ዘማይፀና ተሳለን በንታይላዊያ እግዚኦ ተሳለን በንታብራዊያ እግዚኦ ተሳለን በንታትባትያ ላጽናከ ተሳለን በንተከናብያ ለሰማከ እግዚኦ ተሳለን በንተዘባና ዛዕዘለከ አለን በንታይጋሪሃ ላንሶሶ ምስሌከ ተሳለን በእንተ ግዝረትከ
እግዚኦ ተሳለን በእንተ ጥምቀትከ እግዚኦ ተሳለን በእንተ ጾምከ እግዚኦ ተሳለን በእንተ ሕማምከ እግዚኦ ተሳለን በእንተ ተዞርከ እግዚኦ ተሳለን በእንተ ጽፋትከ እግዚኦ ተሳለን በእንተ ዘሰለኮ ኪዳነከ እግዚኦ ተሳለን በእንተ ቅስፈትከ እግዚኦ ተሳለን በእንተ ቁርአትከ እግዚኦ ተሳለን በእንተ ቀኖትከ እግዚኦ ተሳለን በእንተ ስቅለትከ እግዚኦ ተሳለን በእንተ ሞትከ እግዚኦ ተሳለን በእንተ ርግዘተ ገሞከ እግዚኦ ተሳለን በእንተ ለእምከ እግዚኦ ተሳለን በእንተ ትንሣኤከ እግዚኦ ተሳለን በእንተ ዕርገትከ እግዚኦ ተሳለን በእንተ ሥጋከ ወደምከ እግዚኦ ተሳለን በእንተ ዳግም ምጻትከ እግዚኦ ተሳለን በእንተ ዳግም ምጻትከ ተሳለን በእንተ ዳግም ምጻትከ እግዚኦ መሐረነ እግዚኦ እግዚኦ ተሳለነ መሐረነ እግዚኦ ማከነ እግዚኦ ተሳለን እግዚኦ እግዚኦ ማከነ እግዚኦ ተሳለነ መሐረነ እግዚኦ ማከነ እግዚኦ ተሳለን እግዚኦ መሐረነ እግዚኦ ማከነ እግዚኦ ተሳለነ እግዚኦ መሐረነ እግዚኦ ማከነ እግዚኦ ተሳለን ዘወትከ እምሰማይ በዚአነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ
ዘተሰባይከ እምቅድስት ድንግል በእንቲአነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘተጠምቀ በአጽርቅት በእንቲአነ አምላክነ ወመድኃኒነ ክርስቶስ ዘተከደንከ ቆስለ በለሶን በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘተገዘምከ አንሰሙኔ በእንቲአነ አምላክነ ወመድኃኒነ ክርስቶስ ዘተምርከ ከመ ዕጣን በእንቲአነ ስብሐነ አምላክነ ወመድኃኒነ ክርስቶስ ዘልከ በበልክ በእንቲአነ ስብሐነ አምላክነ ወመድኃኒነ ተአዘዝከ ከመ ገብር በእንቲአነ አምላክነ ወመድኃኒነ ክርስቶስ ዘተጠመቀ ዮርዳኖስ በእንቲአነ ስብሐነ አምላክነ ወመድኃኒነ ዘጾምከ አርባ ማርተ ወአርባ ሌሊተ በእንቲአነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ዘወነ አምላክነ ወመድኃኒነ ዘአርይከ ሐዋርያተ ስብሐነ አምላክነ ወመድኃኒነ ክርስቶስ ዘአንሶሰከ ውስተ ዓለም በእንቲአነ አምላክነ ወመድኃኒነ ዘመዓርከ ቃለ ወንጌል በእንቲአነ ስብሐነ
أملاكنا ومدعانينا ክርስቶስ ዘሐሰብከ በዳዳይከ በእንቲአነ አነ አምላክነ ወመድኃኒነ ዛዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐሰብከ በእንቲአነ አነ አምላክነ ወመድኃኒነ ዘሰሃውከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐሰብከ ከመንፈሳዊ ወፈያት በእንቲአነ አምላክነ ወመድኃኒነ ክርስቶስ ዛቀሞከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መልታይቴከ በእንቲአነ አምላክነ ወመድኃኒነ ጸቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘከሰቡከ ዘባንከ በእንቲአነ ስማነ አምላክነ ወመድኃኒነ አልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ዛስተቄጸሉከ አክሊለ ዝማነ አምላክነ ወመድኃኒነ ክርስቶስ ዘአጸሩከ መከለ በእንቲአነ ዝማነ አምላክነ ወመድኃኒነ ከእደዊከ ወገሪከ በእንቲአነ ማነ አምላክነ ወመድኃኒነ ክርስቶስ ዘሰቀሉ ከዲበ ዕፅ
ስማነ አምላክነ ወመድኃኒነ ክርስቶስ ዛስተዩ ከቢያ ዘምስለሃ ሞት በእንቲአነ ማነ አምላክነ ወመድኃኒነ ክርስቶስ ዘተአግስከ ጽለተ በእንቲአነ ማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ማነ አምላክነ ወመድኃኒነ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘዋስከደመ ወማየ በእንቲአነ ማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ ዝርብ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ
تزوهم لكلهم أصناف مدر ሳይበን አስተበቃለ ንግሥተ ኩልነ ማርያም ምነወሙ ለይዝነ ወዳነ ኢየሱስ ክርስቶስ ንስእል ወነሐስስ ናሰበቆነ ወድስ ቤት አምሪሃ ብዝሃ ለመጸባት ንጉስ ለትነብሩ ተንሱ ወእለ ታረሙ ማአውሶ ማርያም በቃለ ስብሃት ጸውኡ ተአምረ ድንግል ከመ ትስሙ ኢየሱስ ክርስቶስ ተሳለነ ጰራቅሊጦስ መንፈሰ ጽድቅ ስረይ ለነ እስመ አልብነ ረዳኢ በጊዜ ምንዳኔ እስመ ዘእንበሌከ ባይነ ለጻድቃንስ ምግባሮሙ ትምህሮሙ ለነሰ ለለአልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ ማርያም አርነ አብ ሳል
ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ አረነ አብ ሃሌሉያ ወልድ መንፈስ ቅዱስ መሐሪ ተዘከረነ በሳይልከ አብ ሃሌሉያ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ከንፍየን ስብሐት ወለከናርግ አኮቴ መሐሪ ኃጢአትን አስተስሪ ነፍሴ ስጋነ ክርስቶስ ወልደ እግዚአብሔር አምላክ መድኃኒነ ኢየሱስ ክርስቶስ ተሳለነ ምሕረት ሳነ ወፈኑ ኃይለከ ላዕሌነ ሳይል ሃሌሉያ ማረነ ማሪ ተሳሃለ ሳይል ከመሐሪ ዳቷነ ተዘኪረ ዘትግንካ ማሪ አንተ ወቤዙ ለኩሎም ውእከ በጽ ሰማይ ወትረ ሃሊ ዘውስተ አድኖ ውስተ አድኖ ለአምላክነ ጻድቅ እስመ ትክካሉ ጻሎ ይፈኑለ ሄሎም አብ ያአክል ለዘሳሎ ሎቱ ይደሉ ሃሌሉያ ኮቴ ሎቱ ይደሉ ሃሌሉያ ለክርስቶስ ለእግዚአ ወሎ ሃሌሉያ ሃሌሉያ ተስፋየ
እግዚአብሔር ወሰድ እግዚኦ አማት ነፍሴ አምላከ ምሕረት አመት ንጉሰ ስብሐት እግዚእየ ወአምላኪየ ምግባረ እኩይ ያድናል ለነፍስ ነፍስየ ነፍስየ አምላኬ ነፍስየ እምኩሉ አምላከ ምሕረት ንጉሰ ስብሐት እግዚእየ ወአምላኪየ ምግባረ እኩይ ያድናል ለነፍስ ሳሎ አስተምሮ ለአምላኬነ ጻድቅ ቅስመት ይክለ ኩሎ ዋልቦ ዘይሳን አምላኬን ናብየ ከተማ ይጸና ከነዳያን ናዛዝ የዞናን ናብየ ከተማ ይጸና ለኩሎ ዋልቦ ዘይሳን አምላከ ነዳያ ወተስፋ ናብየ ከተማ ይጸና
تكن ابن كسر كبر زيو كما قبلنا ابنك اسكسرك قبلنا اكزيو امسرك اسكانا كاكزيوم مدرك هاليلويا مع صلاتنا والسلامتنا وسري كل هاتياتنا سمعت صلاتنا وسلاتنا سمعكم صلاة وسلة لزرع توكف ملانا سلامك هبنا مايكل ينيترها مني سوينا وتسلي بنتي أنا عارض وجمد وزاد كما وسد حبس أنا رجعت عن سيامتنا أبا جورجيس سلام من قسر أرينك زيو ساهلك هاليلويا ما يدرس لمنا دفترا إمامو لسمايت وتومو لملائكت نسجد كلنا بمريم باركني انسى بركتك في كريستيان أبا باركني انسى بركتك سلامنا لك ملائك ميكائيل سعان وتصلي بامتحانا አይርግ ጸሎተነ ቅድመ መንበሩ ለንጉሳዊ ገብርኤል ሴራ አለማዊ تولي وينكس لبيت يعيقون وعلى
አብየ እቲ አየሰናይት ርግብየ ማስታፉሃ ከመ ኩል ወኩሉ ነገራ በሰላም ሰላም ወሰላም መንፈስ ቅዱስ ዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃንሩ ማእከልክሙ ለዓለመ ዓለም ሰላም ወሰላም ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈስሐ ወንታሰይ ባቲ እስመ አምላኪቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ደሉ ክብር ወስብሃት ወለወልዳ አምልኮ ስግደት በምድር ላቲ ይደሎ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ አሜን። ሰላም ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ምቅስተ መስቀሉ ወሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
Marana Grasso Maria Maharana Kristo Maria Grasso Santa Maria Maharana Kristo Santa Maria Maharana Kristo Mikael Maharana Kristo Mikael Maharana Kristo Mikael Maharana Kristo
ክርስቶስ ገብርኤል መሐረነ ክርስቶስ ማረነ ክርስቶስ ገብርኤል መሐረነ ክርስቶስ በእንተ ማረነ ክርስቶስ ገብርኤል መሐረነ ክርስቶስ ማረነ ክርስቶስ ሩፋኤል መሐረነ ክርስቶስ በእንተ ማረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ላእክት መሐረነ ክርስቶስ በእንተ ማረነ ክርስቶስ ላእክት መሐረነ ክርስቶስ በእንተ ማረነ ክርስቶስ ላእክት መሐረነ ክርስቶስ በእንተ ማረነ ክርስቶስ ነብያት መሐረነ ክርስቶስ በእንተ ነቢያት ማረነ ክርስቶስ ነብያት መሐረነ ክርስቶስ በእንተ ነቢያት ማረነ ክርስቶስ ነብያት መሐረነ ክርስቶስ በእንተ ነቢያት ማረነ ክርስቶስ ዮሐንስ መሐረነ ክርስቶስ በእንተ ማረነ ክርስቶስ ዮሐንስ መሐረነ ክርስቶስ በእንተ ማረነ ክርስቶስ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ እንተ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እንተ ጻድቃን ማረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ማርያም ልጅ ያወፀነ ማርያም ሊለነ ማርያም ለለ ሰዓቱ ተግባረ ደዊሁ
لولجي ندفع بكنتو كله معالت وكله لليك بزوهاتي آت زقبرنا بنت اكزيو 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 كابو اكزيو ሲኖዳ ባይትን ኤርትራ ባቲ ሃገር መካንነ ደብረ ሰላም መድኃኔ ዓለም ምድሪ ዘሎ መዓት ኣብ ኣርያም ዘሎ ምሕረት ኣውርደልና ኣምላኽና ዓመት ሙሉእ ንዓና ንደቅና ሰላም ብጥዕና ሓሊኻ ሕጂ ድማ ናብ ዝዋዜማ ድሪ ሓድሽ ዓመት ስለ ዘብፅሕኻና ክብርን ምስጋናን ንዓኻ ይኹን በቲ ዝገበርካልና ንመስግነካ ተረፈ ትበና ዘለኻ ሓድሽ ድማ ኣምላኽና ዘመን ክሕደስ ዘመን ክልወጥ ደይኮነስ ንሕና በቲ ሓሳስባና ክንልወጠሉ ብንስሓ ክንሕደሰሉ ውሽጥና ክነፅሃሉ መገድና ክቐንዓሉ ናብ ሰማይ ድማ ክንጥምተሉ እስኻ ሓግዘና ኩሉ ትህበና ኣምላኽና ኣብ ቅድሚኻ መውቀሲና ዘይኮነስ መመጎሲና ግበረልና ነቲ ትበና ግዜ ኣምላኽና እቲ ግዜ ክጥቀመልና ዘይኮነስ ንሕና ክንጥቀመሉ ናብ ሰማይ ክንጥምተሉ ተኣዘዝናዮ ክንፍፅመሉ ኣምላኽና ንስኻ ሓግዘና ስለ ኩሉ ተመስገን በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእኽቲ ክሓልወና ዝነኣትዎ ዘለና ዓመት ኣምላኽና ሕሙማን ዝፍወስሉ ሕዙናን ዝፃናንዕሉ ስኡናት ጥሙያት ዝንስዕሉ እስራት ዝፍትሕሉ ፋሕ ዝበሉ ዝእከብሉ ኣብ ፀበባ ኣብ መከራ ኣብ ሽግር ዘለዉ ድማ ራህዋ ዝረኽብሉ ዓመት ግበረልና ኩሎም ደቅና ኣወዳቶም ኣዋልዶም ድማ ብፅቡቕ ተማሂሮም ኣብ ትምህርቶም ኣብ ስርሖም ለውጢ ዘምፅሉ ዓመት ግበረልና ኣምላኽና ንሕና ድማ ዝያዳ ኩሉ ነዚ ዓመት እዚ ክንስሓሉ ናብ ቅዱስ ስጋኻን ክቡር ደምካን ክንበቕዓሉ ድማ እስኻ ሓግዘና ስለ ኩሉ ተመስገን ኣብ ሰማያት ትነብር ኣቦና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ሰላም ለክ ንስኻ ባንስቲ ብርኽቲ ኢኺ ፍረ ከርስኹም ብሩኽ ወምልዕተ ጸጋ እግዚኣብሔር ምሳኺ እዩ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና
ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኩን ለምን ኩሉ ሰዓን ዘለዓለም ዓለም ተንስ ለጸሎት እግዚኦ ሰላም ለኩልክሙ ምስለ ፈስከ ጌታና እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትካን ንጹሐን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኩም ንሰምዓ ዘሎ ኣይዛንኩም ምጽኣት እዩ ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቑዓት ግበረና በእንተ ወንጌል ቅዱስ ወበህየ አበቅል ቀርነ ለዳዊት ወአስተደሉ ማህቶተ ለመሲህየ ወአለብሶሙ ህፍረተ ለጸላእቱ ኣብኣ ቀርኒ ዳዊት ከብቁልየ ንቕቡአይ መብራህታ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ወበህየ አበ ቅልቀርነ ለዳዊት ዋስተዴሉ ማህቶተ ለመሲህ ወአለብሶሙ ህፍረተ ለጸላእቱ ወበየ አበ ቅልቀርነ ለዳዊት ዋስተዴሉ
ማህቶተ ለመሲህ ዋለብሶሙ ሀፍረተ ለጸላይቱ ሃሌሉያ ቆሙ ዋስመው ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር
كل جزية محرنا كل جزية دم أقرب لنا منفس كام بحنا بحيل خادق فنا قبرنا حديكات عرقنا كم قال كم برنا الذهب كان عدمة أملاخنا بحدش منفس نحنا تلويتنا ناتكا سبات نكون له زمن قبرلنا بسمايات نبر ربنا يقدس من قصغات واركا غمتات سماي كبر ما بريو هذا تنجينا احنا نزبدلنا بدلهم كم زهدقنا بدلنا نوسنا نقلنا كم كفوال عنا النمبر أفتنا يتأتونا من قصة مالك كبر نزل على الناس كإيمان أوزت يا مريم من أكبرس كبير من السلامتا سلام لك اللهم حيدنا خدن قليخي سقاقون دنقليخي عدي جامير صباوت ويتا سراوي سلام لك اللهم اسخيك عبان السبرختيخي فركر سقوم بروخيو قوم لتسقى زيابير مساخيو قوف الستي داسي بالكي حتياتنا سريتنا نفتو ودخي يسوس كريستوس من تانا حريت لمن لنا نوا وانجيل منقس وصدقو زعوفين أوفيكو هو يدياقون መንግሥተ ሰማያት ቀሪባ ለሙእምንን ተነሳ። ወንጌል ሉቃስ ምዕራፍ 1 ካብ ቁጥሪ 68 ክሳብ 79 ንህዝቡ ስለ ዝበፅሖምን ተበጀዎምን እግዚአብሔር አምላኽ እስራኤል ይባረኽ። ከምቲ በቶም ካብ ጥንቲ ዝነበሩ ብኣፍ ቅዱሳን ነቢያት ተዛረቦ ኣብ ቤት ዳዊት ባሪኡ ቀርኒ ምድሓን ኣተንሰኣልና ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና ምስ ኣቦታትና ምሕረት ክገብር ነቲ ቅዱስ ኪዳኑ ክዝክሮ እቲ ነቦና ኣብርሃም ዝመሓለሉ መሓላ ክህበና ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒና ብዘይ ፍርሓት ከነምልኾ ኢና። እታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትቦም መገዱ ከተቕንዕ ቀቅድሚ ጎይታ ክትከይድ ኢኻ እሞ ነቢይ ልዑል ክትበሃል ኢኻ። ንእጋርና ካብ መገዲ ሰላም ከቕንዕ ነቶም ኣብ ጸልማትን ኣብ ድነመትን ተቐሚጦም ዘለዉ ከብርህ ስለ ሩሕሩሕ ምሕረት ኣምላኽና ብኡ ካብ ላዕሊ በርቂ ፀሓይ ክበፅሓና እዩ። እቲ ህፃን ዓበየ ብመንፈስ ከኣደልደለ ክሳዕታ ንእስራኤል ተገልጸላ መዓልቲ እውን ኣብ በረኻ ይነብር ነበረ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕይ ዘሰርክ ዘነገሮም እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን ቅድመ ዕርገቱ ውስተ ሰማይ ሳይሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አክብርቲ ከዋይማቲከ ለዓለመ ዓለም ቅዱስ
ለእግዚአብሔር ያሃሉ ምስለከሙ ኮትዎ ለአምላክ ወትና ኻንዓ መሰረተ ባትን ዓቃበ ኣልባብናን ዒልብናና ዘብራኸልና ጸልማት ሕልና ርሒካ ብናትካ ኣእምሮ ዝኸለልካና ንስኻ ኻ ነቲ እንትፋቶ ፈይ ናይ ጥሰብ መስቀሎ ድኻ ድሓንካዮም
ብዘይጠፈካ ሓደስካ ብትእዛዝካ ድማ ስሕተታት ጠፈነ ትጠፈረለኻዮ ብሞት ወድኻ እውን ተበጀኻዮ ጎይታ ምእንቲ ዝንሕና በረትካ ነመስግነካ ኣሎና ጎይታ ንውድሰብካ ኣለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋናኻ ናይ ቅድም ሰኻት ነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምሳሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀ ቃል ካባሮታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ጎይታ ንዓኻ ከማ ምቕልብና ምሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርእን ጭንዑን ፈሸለት ዘይበለ ነቶም ተሰዱ ዝቕበሎም ዝረዶም ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓን ጥምያት ዝሓልን ክፍዓት ዝበቀለሎም ዓርኪ ምእመናን ጻድቃን ዝምስክረሎም ንፅሓን መደርዮም ብፅድቅን ዝፅውዕዎ ሰማዒ ንመበለት ከዳን ዘኽተማ ዝኣልነታ ምራ ምስጋና እምነትን ጉባኤ መንፈስን ካብ ጸጋን ሓይልን ክትከውን ተኸላ ቤተክርስትያን ቅድመ ራዝብ ኣብ ጎይታ ክዕረፍና ኩሉ ሰዓና ኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ወእሄዝ ለዓለመ አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ለመነና መሐረ አምላክ መሐረና ይቅረ በሃለ አምላክ ቅረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባርከልና እዚ ዘመን ድማ አምላክና ንሕና እንሕደሰሉ ንሕና በተሓሳስባና እንልወጠሉ ንሕና ድማ ናብ ሰማይ እንጥምተሉ ቅድስና እንደልየሉ ብዕርቂ ብሰላም ብንስሓ እንነብረሉ ዘመን ግበረልና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ነብር ኣቦና ስምካ ይቀድስ ንግሥትኻ ትምጻእ ከምታ ኣብ ሰማይ ከም ድማ ምድሪ ይኹን ገይራና ሎሚ ሃበና ንሕና ንዝበደሉና በደለውን ከም ዝሓት በደልና ኣበሳና ሕደገልና ኩሉ ኹፋ አድኅነና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊና ብስጋኹን ድንግል ኢኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብረኽ ፍረኸርሰውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍሲት ደስ ይበልኪ ኃጢአትና ካሓድገል ናፈቆር ወድኺ ኢየሱስ ክርስቶስ ምንታና ምሕረት ለምነልና አሜን።
بسم آب وولد ومنفس قدوس أهدو أملاك أمين. كما يوعدكم كما يمسيكم كما يكأنيكم زيابير أملاخنا مسغانا يبصحيو اتوم كم وترو كل جزيه أمرخو بزهان بأونلاين أبرحوق أبقرباخونكم مسانا نزناي شركي صلوة مهللا حبيركم زمسخم أبوتات أديتات أحوات أحد أبزز لخمو اتفتصمن ملؤن سلام እግዚአብሔር نعخاتكم يخون نقول لنا دما رحوس حدش عامت يقبرلنا أملاخنا أبادمينا حدا عامت وسيخو نتعمد دما بسلام بتعنا أفتسيمو ناب حدش عامت دما يساقاقرنا اللمو مسغانا نعو يخون إذا نحنا نودع زلنا عمت زحات مسانا جميرهم زي ودعوا اللو بزحات دما أبو سبيتال دك إسهم حميمم زودعوا اللو بزحات دما أبيت ما أسرتي أبقدا قدي قوينم أقارهم بمقح أعداهم دما بسنسلات تأثيرهم زحلفوا زودعوا نزع مزيعون اللو بزحات وين مقبلنا دليو ستنا دليو دقم مقبل اليوم أبقر مئة منا بخيو ندقم زنسا نشتي نقر سينام بتأميات بتسمئي نزع مزيعا زودعوا دما اللو كل مودة يزبهال أنا نسغاتكم أنقنا كي نحمم طعنا كي نأسر ناسا كي نتأمي كي نتأمي دما مسترفو هيبو كل ملئو أملاخنا نزع مزيئا زفت أمنا مسقانا نعويكم نتوما بحمام زلو دما فوس مهرتو نتوم عبيت مع أسرت زلو مفتاح نتوم تأميام زلو دما بركاتو كفس السلام أملاخنا سناي فقادو يخنالنا أقدم عبيلنا ونقل لقاس مرافة حدا كفس الساني شمونتان كسع فتصامي أمبيب 7 تشعة تبل جن حنت قصر سلازخونات كسع 8 أمبيبنا يا مالتيو نهزبو سلازبات حمن تبجوا من اجزي أبيهر أملاخ إسرائيل بارخ كم تنبطهم كابت انت زنبرو باب قدسان نبيات التزاربو أبيت داويت باريو قرن مدحان آتن سألنا كابت صلاتنان كاب إيد كلهم زصلؤنان كدحننا مش عبوتاتنا محرت كجبر نتو قدوس كيدانو خذكرو اتينا بنا أبراهام زي محلو محلاك هبنا بقدسنان بصدقن بكل علتاتنا أبقر ميو كابيت صلاتنا دحنا بزي فرحات كنملخوئنا أتهز أن نسخادما نهزبو بحرقة حاتياتهم فلتات مدحان كتبهم مقدو كتقنع كأكد مقويتا ختكيد إخامو نبي لؤول كتب بهاليخا نأقارنا نام مقد سلام كقنا نتوماب سلماتن عبدنا موتن تقميت زلو كبره سلا روح محرات أملاخنا بوء كابل علي برقي صحايك بصحنا أيو اتهزان عباية بمنفس كعدل دلي كساعتان إسرائيل التقل سلام عالتون أبرخا ينبر النبري كابوريت النبياتن حانت قال كابت ودقسي سماين مدرن كحلف قلل بلا كرسندك أمزامرتو نأمن قال قدوس وانجيل زيابير أملاخنا كم زفقدلنا
نتن زلوانا قرب جزيه كابزا زنببنا يا معراف بطر 7:4-7:5 بزي فرحات كنملخو إنا دبل ما بقى سقرنا كنمها هارينا مو أبزا سعزي أدما أنا زي كونكو أملاخنا أباي حديرو نخلنا ككنت زدلينا كمهرنا كجنحنا كجسسنا كمخرنا كل خاتكم أبصلتكم ذكرني نتي إن سمعوا قالوا دما أملاخنا نخلنا ناي منفس مساختي أأذنا يخفتلنا أبوتات أديتات أحوات أحات بزي فرحات نأملاخ كنملخو إنا إذا إن أتوو زلنا عمت قصر إنا صبر إنا حيالات رئينا كاب أملخنا كاب أقلقلتنا كاب تلقنا فرحي رتر سكفتا ما انت كي حضرنا إذا عمت زي بزي فرحات نأملاخ كنملخو إنا إلنا كلنا قال كنأتو يقبأنا منياتو أملاخنا عمت أفتسيمو أب حدوش عمد دما زساقاقرنا زلو اجزي أبيهر مسانا زتصابات أبلو اجزي أبيهر دما بخمي نملخو نرنا مسانا ززاربلو جزي اللو كلنا حجي نايز حلف عمت نودو زلنا مس IRS صابالنا مخنياتو انت خنقبل انت خنكفل صابالنا امو املاخنا دما مسانا اتوهاب غزي اتوهاب زمن دما صابالو كما يقرنا خنملخو صنيحنا كما يقرنا حجي خنملخو إنا بزي فرحات كنملخو بتبعد ما كنلاخو إذا عمت زي اكزي أبيهر يدلينا مخنياتو فريحو خابيت أملاخ زدك أسو بزحيو لمن فريحو نسب فريحو أبوتات أديتات أحوات أهات هوريا باولوس أبي فيشون ملؤختو مراف 4 قصر 23-4 باتنا أمرخو منفس كتحدث مو اتبنا حق صدقن قدسنان بملك أملاخ التفترين حدش سب لباسو إلو سلقالو أملاخنا مسقانا يبصحيو باتي ناي أمركم منفس كتحدثو محداس يدلينا اللو معراي يدلينا اللو باتي ناي أمركم منفس كتحدثو اتبناي حق صدقن قدسنان بملك أملاك التفترة حدش ساب لباسو إذا خنقبر انت دا أخوينا بزي فرحات كنملخو نخألنا كيف رحنا خي تتأرطرنا أملاخنا كنلأخو نخألنا كلنا قجزانا مسكدنا مشت
ሻምፓኝ ክንውልዕ ኢና ኣብ ስድራ ሻምፓኝ ክንውልዕ ኢና ግን እቲ እታ ኣብ መንጎ ስድራ እትኽፈት ሻምፓኝ ሓንቲ እያ እንታይ እትኸውን ምስ ተኸፍተት እያ ትትኮስ ኩልና ግና ኣብ ውሽጢ ልብና ዘሎ ዝተዓፅወ እግዚኣብሔር ዘይከብረሉ ንሕና ዘይንጥቀመሉ እግዚኣብሔር ዘይሕጎሰሉ ንሕና ድማ እንጉድኣሉ ኣብዚ መጨረሻ ዓመት ነዚ ሓዱሽ ዓመት ነቲ ኣብ ውሽጥና ዘሎ ኪዒና ከምቲ ሻምፓኝ ተኩስና ደፊእና ሓዱሽ ነገር ክንቅበል ይግባአና ምክንያቱ ሃዋ ኢዩኤል እንታይ ኢልና ኣብ ትንቢት ኢዩኤል ምዕራፍ 2 ቁፅሪ 13 ንሱ ንኹራ ደንጓይ ብሳህሊ ከዓ ምሉእ ብእከይ ድማ ተጣዓሳይ ርሕርሖን መሓርን እዩ እሞ ክዳንኩም ኣይኮነን ልብኹም ደኣ ቅደዱ ናብ እግዚኣብሔር ኣምላክኩም ውን ተመለሱ ኢሉ ስለ ቃሉ ኣምላኽና ምስጋና ይብፅሓዮ ኣቦታት ኣዴታት ኣሕዋት ኣሓት ነዚ ሓዱሽ ዓመት ኢዩኤል እንታይ እዩ ዝብለና ዘሎ ክዳንኩም ኣይኮነን ልብኹም ደኣ ቅደዱ ብክዳኑ ዝፍረድ የብልናን እንፍረድ ኣብ ውሽጥና ብዘሎ እዩ እሞ ውሽጣይ ውሽጥኹም እዚ ዓመት እዚ እንታይ እዩ ኣዋህሊሉ ዘሎ ነቲ ብዚ ዝውዳእ ዘሎ ዓመት ዝኣከብናዮ ዘዋህለልናዮ ሕማቕ ነገር ሕጅና ነዚ ሓዱሽ ዓመት እዚ ክንቅበሎ ኣይንኽእልን ኢና ከምዚ ኢልና እውን ብዘይ ፍርሃት ንኣምላኽ እውን ከነምልኾ ኣይንኽእልን ኢና እሞ ኣምላኽና ንኹራ ደንጓይ እዩ ብቕረታ ብሳሊ ሙሉእ እዩ ብእከይ ተጣዓሳይ እዩ ርሕሩሕ እዩ መሓሪ እዩ እዚ ኩሉ ናይ እግዚኣብሔር ለውሃት ርኢና እምበኣር ክዳንኩም ኣይኮነን ልብኹም ደኣ ቅደዱ እዩ ዝብለና ዘሎ ሎሚ ከምቲ ሻምፓይ ምስ ተኸፍተ ዝፈስስ ኣብ ውሽጥና ዘሎ ንሕና ድማ ሎሚ ቀዲድና ክነውፅኦ ግባአና ክንክዕዎ ግባአና ምክንያቱ ጎይታ እንታይ ኢሉ ኣብ ወንጌል ማቴዎስ ምዕራፍ 9 ቁፅሪ 16-17 ቁራፅ ሓዱሽ ዓለባ ኣብ ብላይ ክዳን ዝልግብ የልቦን እንተዘይኮነስ ነቲ ጥዑይ ይልክሞ ምቕዳዱ ከዓ ዝገደደ ይኸውን ንሓድሽ ወይኒ ግና ኣብ ኣረገውቲ ንሓድሽ ወይኒ ኣብ ኣረገውቲ ኣሕርብቲ ኣይዕርቕዎን እንተዘይኮነስ እቲ ኣሕርብቲ ይቕደድ እቲ ወይኒ እውን ይፈስስ ኣሕርብቲ ከዓ ይባላሾ ንሓድሽ ወይኒ ግና ኣብ ሓደስቲ ኣሕርብቲ የዕርቕዎ ክልቲኦም ድማ ይእርነቡ ኢሉ ንዝኣረገ ጨርቂ ብሓድሽ ክትልግቦ እንድሕር ኮንካ ዝገደደ እንታይ እዩ ዝኸውን ምቕዳዱ እዩ ዝገድድ ንሓድሽ ወይኒ ድማ ኣብ ኣረገውቲ ኣሕርብቲ እንተ ደኣ ቀሚጥካዮ ድማ እቲ ኣሕርብቲ ይቕደድ እቲ ወይኒ ድማ ይፈስስ እዩ ዝብለና ዘሎ እሞ ንሓድሽ ወይኒ ኣብ ሓዱሽ ኣሕርብቲ ኣቦታት ኣዴታት ኣሕዋት ኣሓት ነዚ ሓድሽ ዓመት ንሕና ድማ ብሓድሽ መንፈስ بحدش لبونا بتحساس بانا تلويتنا
ውስጥና ተሐዲስና ኣብ ውሽጥና ዘሎ ቀዲድና ኣብ ውሽጥና ዘሎ ኣምላኽ ዘይከብረሉ ደርቢና ነዚ ሓዱሽ ዓመት ብሓዱሽ መንፈስ ብሓዱሽ ህይወት ክንቅበሎ እሞ ንስጋና በረኸት ንነብስና ድማ ህይወት ንዓለምና ድማ ንሰላም ክንከውን ብኸምዚ ክንቅበሎ እግዚአብሔር ንኹልና ይሓግዘና ኣቦታት ኣዴታት ኣሕዋት ኣሓት ኣብዛ ሰዓት እዚኣ ብርሃን እናደለዩ ብርሃን ድሰኣኑ ብዙሓት ኣለዉ ጽቡቕ እናተመነዩ ጽቡቕ ዝሰኣኑ ብዙሓት ኣለዉ እሞ እዚ ዘለናዮ ጽቡቕ ናይ ኣምላኽ እምበር ንሕና ከይመስለና ካብ እምበር ካባና ከይመስለና ማኣምላኽ ካብኡ ካብ ኮነ ካባና እንታይ እዩ ዝደሊ ምስጋና እዩ ዝደሊ ብዘይ ፍርሓት ከነምልኾ ክንእዘዞ ንህዝቡ ስለ ዝበፅሖም ስለ ዝበፅሐናን እተበጀወናን ኣምላኽ እስራኤል ይባረኽ እናበልና ነዚ ዓመት ብበረኸት ነዚ ዓመት ድማ ብእምነት ክንቅበሎ ኣምላኽ ይደልሎ ዓመ ከምዚ ሎሚ ርሑስ ሓድሽ ዓመት ንዝመፅእ ዓመት ድማ ብሰላም የፅንሐና ኢልና ፀኒሕና እዚ ሙሉእ ዓመት ግን እንታይ ይገርናሉ እቲ ግዜ ዝሃበ ኣምላኽ ክፃባፀብ እንድሕር መፅዩ እንታይ እዩ ክና ክንበላ ቅድሚ እዩ እንታይ እዩ መልስና ተጠቂም ረቢሕናሉ ዶ ኸሲርናሉ ኣብ ምንታይ ኣውዒልናዮ ንመን ተኣዚዝናሉ ንኣምላኽ ዶ ንሰብ ይሐጉስናሉ ንስጋ ዶ ንነብሲ ነቢርናሉ ሕቶሎ እሞ እቲ ዝሃበ ክሓትት እዩ ኣነ ንስኻትኩም ድማ መልሲ ክህልወና ድማ ግድን እዩ እስኪ እዛ ትውዳእ ዘላ ዓመት እንተ ዘይከሲብናላ እንተ ዘይተጠቂምናላ እስኪ ሕጂ ነዚ ዓመት እዚኣ ንጠቐመላ ነዚ ዓመት እዚኣ እስኪ ብዘይ ፍርሓት ንኣምላኽ ነምልኸላ እስኪ ነዚ ዓመት እዚኣ ኣብ ፀልማት ኣብ ድነሞት ተቐሚጦም ዘለዉ ከብርህ ስለ ሩሕሩሕ መረት ኣምላኽና ብኡ ካብ ላዕሊ በርቂ ፀሓይ ክበፅሓና እዩ ከም ዝበለ ንሕና ድማ ግብሪ ፀልማት እንተነይሩና ግብሪ ብርሃን ግብሪ ጽድቂ ክንገብረላ ነዚ ዓመት እዚኣ ኣብ ህይወትና ለውጢ ከነምፃላ ምስ ኣምላኽ ድማ ችዳና ከነሐድሰላ ይግባአና ነብይ ኤርምያስ ኣብ ትንቢት ኤርምያስ ምዕራፍ 31 ቁፅሪ 33 34 ድሕሪ ዘን መዓልታት እዚኣተን ምስ ቤት እስራኤል ዝኣትዎ ችዳንሲ እዚ ደኣ እዩ ሕገይ ኣብ ውሽጦም ከንብር ኣብ ልቦም ከዓ ክፅሕፎ ኣነ ኣምላኾም ክኸውን ንሳቶም ድማ ህዝበይ ክኾኑ እዮም ይብል እግዚኣብሔር ኣነ ኣበሻኦም ይቅረ ክብለሎም ሓጢኣቶም ድማ ድሕርዚ ኣይክዝክርን እየሞ ካብ ንእሽቶኦም ክሳብ ዓብይኦም ኩላቶም ክፈልጡን እዮም ስለዚ ነብሲ ወከፍ ንብፃዩ ነብሲ ወከፍ እውን ንሓዉ ንእግዚኣብሔር ፍለጦ ኢሎም ድሕርዚ ነንሕድሕዶም ኣይክመሃሃሩን እዮም ይብል እግዚአብሔር ስለ ቃሉ ኣምላኽና ምስጋና ይብፅሓዮም ኣምላኽና ከም ቃሉ ይግበረልና ችዳን ዝኣትወለኒ እዩ ዝብል ዘሎ
اتشدان دما اوشتم حقي كنبريه ابلبهم دما خصحفو ايه انا املاكهم كونيه اساتهم دما هزبي كوخونني ايوم ابوتات اديتات احوات احات لومي بزا حدوش عمت حق املاك وش تنازل صحافلو حق املاك او وش تنازل نبرلو غيرنا لبنا لومي بنسحا كننصهمو املاك حق وش خنبر اب لبنا دما خصحفو اس املاخنا نحنا دما ولدو من تخنكون نزا حدش عمت نتحدثلو نلوطلو بزي فرحات نتمدرن سماين زفتر دما نملخلو ننحد حدنا تعريقنا مس سما وبنا دما نتعرقلو نزا عمت زي قال نقبرلو مخنياتو تزي تتقيمنا له كابتن موتات ممتاين حيش هياو زبال ناي هلو انت قبرئيو هياو مالت ابقد ما املاخ دما نتزهابنا قزي بقبو انت تتقمنا له فتارينا انت ذكرنا له نعو انت ملخنا له بتزقبرلنا انت مسقنا له بتندل يدما انت لمنا له بزعبسنا يدما املاخنا يقرب لنا لنا كدانا زي كونس لبنا انت قدرنا اللي حادش عمات نعنا تزي تلويتنا له تزي تحدثنا له قنا كاب قصر مبزح كاب قصر مدمار حليفو قالوا ولا حنت ابي هوتنا لو تزمصو يلن املاقنا نلوقي اذا ساغاغرنا زلو من فوساو عبيتيو كاب عمتنا بعمت كاب علتنا بعلت دما زساغاغرنا زلو امو نتقملو هاريا باولوس نابتناي منفس ودو نابت ميتيوس ابكالايت ميتيوس مراف حاده قطر شدشان شوعتن بازم خنيات زي املاخسي منفس حيلن فقرن قصعاتن امبر منفس فرهات اي هابنا نمو ناتب من بار ايد اباخا زلو هبت املاخ كتحدثو اذكركا اللهو املاخسي منفس فرحات اي هابنان ناتب من بار ايد زتقبل كايو زتوهب كايو هبت املاخ دما كتحدثو اذكركا اللهو ابوتات اديتات احوات احات املاخنا نزعمت زي كنحدثلو يذكرنا له منفس تبعات مبر منفس فرحات اي هابنا نمو بزي فرحات نعونا ملخنا ناتي تتوهبنا دما خنحدثو حواريا باولوس اذكركم الله ابلنا له اما نحنا دما نزقال زي سمعنا بس قال زي دما تمريحنا نزعمت زي نفسخ نقزعلو نزعمت زي دك برهان دك يقرتا دك فقري دك سلام بنكون له املاخنا يدللو ابوتات اديتات احوات احات ابغزو غحافنا ጨነዎ ስቂል ዝድቅሳሎ ውስጥና ግና ዝጨኑ غحاف ሓጢያት ኣሎ በዛ ሓድሽ ዓመት እዚ ክغحاف ግቦኦ
ቀዲድና ክንድርብዮ ግባአና እዚ ተገይርና ብዘይ ፍርሓት ድማ ንኣምላኽ ብትብዓት ብቐንዕና ድማ ከነምልኾ ኢና ካብ ኣምላኽ ድማ ህይወት ክንረክብ ኢና እሞ ነዚ ዓመት ብኸምዚ ንቀበሎ እግዚአብሔር ንበረኸትና እዩ ዝህበና ዘሎ ክንስሓሉ እዩ ዝህበና ዘሎ ብመንፈስ ክንዓብየሉ እዩ ዝህበና ዘሎ ናብ ሰማይ ገጽና ከነንቃዕርረሉ እዩ ዝህበና ዘሎ እሞ ነዚ ሓዱሽ ዓመት እዚ ገለ ችዳን ንእተወሉ ምስ ኣምላኽና ዘጉደልናዮ ክንምልእ ዝተጋገናዮ ክንእርም ዘይገበርናዮ ድማ ክንገብር ሎሚ ምስ ፈጣሪና ምስቲ ወሃብ ግዜ ዝኾነ እንታይ ክንገብር ግባአና ቃል ክንኣቱ ግባአና ብዙሕ ነገር ኣሎ ቃል ክንኣትዎ ዝግባአና ብዙሕ ነገር ኣሎ በዚ ሓዱሽ ዓመት ቆሪፅና ክንድርብዮ ዝግባአና ምክንያቱ ንቁስሊ ተሓኪሙ ፀኒሑ እቲ ሻሻል ዕላ ቢለማኡ ከለዉ ድም ዘጎልቡ ዝጥቕልልዎ ኣይኮነን ክፀር ኣለዎ ክሕፀብ ኣለዎ ሽዑ ኢኻ እቲ መድሃኒት ትገብረሉ እሞ ሎሚ ድማ ቁስሊ ሓጢኣትና ክሕፀብ ግብኦ ቁስሊ ሓጢኣትና ሎሚ ክህፈት ግብኦ ሎሚ ኣብ ልብና ዘሎ ቀዲድና ክንድርብዮ ይግባአና እዚ ተገርና ብዘይ ፍርሓት ድማ እንታይ ክንገብር ኢና ንኣምላኽ ኣብ ዝኾነ ቦታ ኣብ ዝኾነ ኩነታት ኣብ ዝኾነ ግዜ እንታይ ክንገብሮ ኢና ክንምስክር ኢና ደምኮ ብገጽ ረእኮ ይኮይኑ ሓደ ናጽነት እናነበሩ ከለዉ ኣብ ባርነት ዝነብሩ ብዙሓት እዮም ሰብሪኦም መስቀልና ድሳሎም ኣለዉ ቀባሕባሕ ኢሎም መሳኪን ናይ ትብዓት መንፈስ ዓድሎም እሞ ኣቦታት ኣዴታት ኣሕዋት ኣሓት ኣምላኽና ብዘይ ፍርሓት ከነምልኾ እንተ ደኣ ኮይኑ እቲ ኣብ ውሽጥና ዘሎ ንሱ ዘይከብረሉ ሎሚ ክትኮስ ተቐዲዱ ክድርበ ድማ ይግብኦ ኣብዚ መራኸቢ ብዙሃን ሎም መዓልቲ ፅሕፍቲ ድረኣኽዎ ሓንቲሲ ኩልና ሓጢኣትና እንተንዝክርሲ ናይ ካልኦት ሰባት ሓጢኣት ኣይምዘከርና ነርና ትብል ፅሕፍቲ ርአ ሐዋርያ ጳውሎስ ድማ ኣብ ቀዳማይ ቆሮንጦስ ምዕራፍ 11 ቁፅሪ 31 እንታይ ኢሉ ኩላትና ሓጢኣትና በበደልና ተንዝክርሲ እንታይ ምኾንና ነርና ኢሉ ኣይምተኾነና ነርና ኢሉ ኣቦታት ኣዴታት ኣሕዋት ኣሓት እዚ ዓመት እዚ ብዘይ ፍርሓትና ኣምላኽና እናምለኽና ሓጢኣት ካልኦት ደይኮንናሲ ሓጢኣትና እንዝክረሉ ብሓጢኣትና እንእመነሉ ዓመት ግበረልና ምክንያቱ ንሕና ናይ ካልኦት ሓጢኣት ክንፃባፀብ ካልኦት ድማ ናህና ሓጢኣት ክፃባፀቡ ኩልና ኣብ ባሕሪ ምንታይ ኢና ንሕንብስ ዘለና ኣብ ባሕሪ ሓጢኣት ኢና ንሕንብስ ዘለና ሓጢኣትና ተዘኪርና በብሓጢኣትና እንተተኣሚንና ግና ኩልና ካብ ሓጢኣት ንነፅህ ኩልና ድማ ጽድቂ ንለብስ እሞ እዚ ዓመት እዚ ንኸምኡ ክንጥቀመሉ ኣምላኽና ንኩልና ይሓግዘና ኣርእስና ብዘይ ፍርሓት ከነምልኾ ኢና ንኩልና ናይ ትብዓት መንፈስ ይዓድለና ንና ኣብ ብርሃን ኣብ ኩሉ ጽቡቕ ነገር ኣለና ከም ብርሃን ስኢኖም ኣብ ስቃይ ኣብ መከራ ዘለዉ ድማ በዚ ሓዱሽ ዓመት ኣምላኽና ኣዋጀ ምሕረት ይኣውጀሎም ሰብ ተጨከነ ኣምላኽና ግና ሕያዋ እዩ ሰብ ተኣሰረ ኣምላኽና ግና ይፈትሕ እዩ
ሰብ ተጨቆነ ኣምላኽና ግን ሓራ የውፅእ እዩ እሞ ንእሱራት ከም መተኣስርቶም ኮንኩም ነቶም ብስጋ መከራ ዝፀግቡ ዘለዉ ድማ ኣብኡ ንሳቶም ምስኣቶም መከራ ትፀግቡ ከም ዘለኹም ሲ እንታይ ግበርዎም ኢሉ ዘክርዎም ኢሉ ሐዋርያ ጳውሎስ ናብ ዕብራውያን መልእኽቱ ምዕራፍ 13 ቁፅሪ 3 እዚ ንሕና ዘለናዮ ኣምላኽ ዝሃበና እሞ በዚ ዘለናዮ እናመስገና ነቶም ኣብ ስቃይ ኣብ መከራ ዘለዉ ድማ በዚ ሓድሽ ዓመት ኣምላኽና ሓድሽ ነገር ክህቦም ድማ ስሊኣቶም ድማ ክንፅሊ ግባአና ስለኩሉ ኣምላኽና ምስጋና ይብፅሓዮ ኣብዚ ዓመት እዚ ዝዓረፉ እግዚኣብሔር ናይ ነፍሲ ዕረፍቲ ይሃቦም ተኣሲሮም ዘለዉ ምፍታሕ ይኣውጀሎም ትራድለት ስኢኖም ዝጭነቁ ዘለዉ ኣምላኽና ናይ በረኸት ኣምላኽ እሞ ኢድ በረኸት ድማ ይዘርግሓሎም ንዓና ኩሉ ንዘለና ድማ ኩሉ ካብቲ ኩሉ ዝኾነ ኣምላኽ ምዃኑ ፈሊጥና ድማ ንዕኡ ነመስግነሉ ንዑ ክብሪ እንህበሉ ዘመን ድማ ይግበረልና በጀኻትኩም ነዚ ዘመን ንጠቐመሉ ክንጥቀመሉ ንዘመን እምበር ዘመን ምእንቲ ክጥቀመልና ኣይኮነን ኣምላኽ ይብና ንሕና ንዘመን ኣይኮንናን ተዋሂብና ዘመን ንዓና ተዋሂብና እሞ ንዘመን ነኽፍኦ ንዘመን ነፀብቆ ንዘመን ሰላም ንዘመን ድማ ዘመን ህውከት ንገብሮ መን ኢና ንሕና ህውኻት ተኮይና ህውከት ኸውን ደቂ ሰላም ተኮይና ድማ ሰላም ኸውን እሞ ክንደይ ዓመት ኢና ንሕና ከም ኤርትራውያን ሰላም ናፊቕና ዘለና ናፈቕቲ ሰላም ዘይኮናስ በዚ ዓመት እዚ ኣምላኽና ኣስታ መቐርቲ ሰላም ክገብረና ፍቓዱ ይኹነልና ንጸሊ እዚ ዓመት እዚ ኣምላኽና ሓድሽ ነገር ኣብ ህይወትና መጀመርያ ከም ህዝቢ ከም ሃገር ከም ቤተ ክርስቲያን ድማ ትንሳኤ ንሪእሉ ዓመት ክገብረልና ነዚ ዓመት እዚ ብጸሎት ብምስጋና ብንስሓ ብሓድሽ መንፈስ በተሓሳስባና ተለዊጥና ክንቅበሎ ኣምላኽና ንኩልና ቅዱስ መንፈሱ ይኽዓወልና ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ንዝመፅእ ዓመት ድማ ኣምላኽና ነዚ ዓመት እዚ ኣምላኽና ኣኽቢርናሉ ምስ ኣምላኽ ተዓሪቕናሉ ንሓድሽ ዓመት ድማ ንመፃኢ ከሰጋግረና ኣምላኽና ድማ ሰናይ ፍቓዱ ይኹነልና ስለኩሉ እግዚኣብሔር ምስጋና ይብፅሓዮ ሰማዕናዮ ቃል ኣብ ልብና ይሕድረልና ብርኩም ምሸት ትግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ የክርስቶስ መድኃኒት በስም ቅዱስ ስምከ በንጹሕ ሕሊና ኣብ ዙርያ መቅደስካ ንርከባሎና ለቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድነት ሥጋ ነፍስ በጃ ኩሉ ዓለም መስዋዕት ድነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ ብሰማይ ምድሪ
بسماء بدر المنان مزمع بالغايدانا بالغايدانا منفس بملا بالغاينا بالغاينا وابيا وجه سقا آمين هللويا ألفا وأوميغا ألفا وأوميغا يقبرلنا نمحرد برخات بروح عمات يخونلنا نفقري برخات ناي سلام روا زمان يقبرلنا قويتانا ناي مسكال وبرعا يتونا بقزانا حدش عمد يقبرلنا نمعرف برخات بروح عمد يخونلنا نفغري برخات ناي سلام روا زمان يقبرلنا ويدانا ناي مسكال وبرعا يتونا بقزانا حدش عمد يقبلنا نمحرد برخات بروح عمد يخونلنا نفغري برخات ناي سلام روا زمان يقبلنا ناي مسكر وبرعا يطونا بقزانا حدش عمل يقبرلنا نمعرد برخات بروح عمل يخونلنا نفغري برخات ناي سلام روا زمان يقبرلنا ويتانا ناي مسكر وبرعا يطونا بقزانا كران زلو وعتنا مرز كازن بلو ناي برخت منا بسمي بسنة كهالكو أعرف بغسل اللوم أقول كي ودكو بسمي بسنة كهالكو أعرف في غسل اللوم أقول كي ودكو حدش عمد يقبلنا نمعرض برخات بروح عمد يخونلنا نفغري برخات ناي سلام روا زمان يقبلنا إيدانا ناي مسكال وبرهان يطونا بقزانا قزي ونا نوحي ناي سك يا زمان قفعنا ورد انت بزع حزن بقدو تمثلوت كسر حتياتنا قويتا بفغاتك نخلو خيلنا بقدو تمثلوت كسر حتياتنا قويتا بفغاتك نخلو خيلنا حدش عمل يقبلنا نمعرض برخات بروح عمل يخونلنا نفغري برخات ناي سلام روا زمان يقبلنا ويدانا ناي مسكر وبرهان يطونا بقزانا
ከም ሃዋርያ ጴጥሮስ ይቕረዝ ዝበልካዮ ከምቲ ዕጉስ እዮ ምሕረት ዝሃብካዮ ቲና ሓድሽ ኪዳን ናይ ስጋ ደምካ መልካም ኪዳን እንዲሁ ብርሃን ናይ መስቀልካ እቲ ሓድሽ ኪዳን ናይ ስጋ ደምካ መልካም ኪዳን እንዲሁ ብርሃን ናይ መስቀልካ ሓድሽ ዓመት ይግበረልና ንምሕረት ቡሩክ ዓመት ይኹነልና ንፍቕሪ በረኸት ናይ ሰላም ራዋ ዘመን ይግበረልና ጎይታና ናይ መስቀሉ ብርሃን ይቶ ኣብ ገዛና ክሰምዕ ጎይታዬ በጃኻ ቃልካዬን ክንገር ክሰምዕ ጎይታዬ በጃኻ ልበይ ክፈቷ ልበይ ክፈቷ ልቢ ልያ ከም ዝኸፈትካዮ ልበይ ክፈቷ ልበይ ክፈቷ ልቢ ልያ ከም ዝኸፈትካዮ ቃልካዬን ክንገር ክሰምዕ ጎይታዬ በጃኻ ቃልካዬን ክንገር ክሰምዕ ጎይታዬ በጃኻ ልበይ ክፈቷ ልበይ ክፈቷ ልቢ ልያ ከም ዝኸፈትካዮ ልበይ ክፈቷ ልበይ ክፈቷ ልቢ ልያ ከም ዝኸፈትካዮ ቃልካዬን ክንገር ክሰምዕ ጎይታዬ በጃኻ ቃልካዬን ክንገር ክሰምዕ ጎይታዬ በጃኻ ልበይ ክፈቷ ልበይ ክፈቷ ልቢ ልያ ከም ዝኸፈትካዮ ልበይ ክፈቷ ልበይ ክፈቷ ልቢ ልያ ከም ዝኸፈትካዮ በእንቲ ኣነ ሰዓል ወጸሊ በእንቲ ኣነ መልአከ ሰላምነ መልአከ ሰላምነ ኡራኤል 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 ሰዓል ወጸሊ በእንቲአነ ሰዓል ወጸሊ በእንቲአነ መልአከ ሰላምነ መልአከ ሰላምነ ኡራኤል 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 ሰዓል ወጸሊ በእንቲአነ ሰዓል ወጸሊ በእንቲአነ መልአከ ሰላምነ መልአከ ሰላምነ ኡራኤል መልአከ ሰላምነ መልአከ ሰላምነ ኡራኤል
ملاك سلامين ملاك سلامين ورايل ملاك سلامين ملاك سلامين ورايل نفسنا غمنا مقبا على ويل أملاخي خمو بندخكا نقوسي خمو أنقسكا نفسي ناب أملاخ نفسي على ما كبا عداوة يدعينا بها كالير ما تنسي عبد الميقات في عنا في خمو امبغتا نوسي خمو انقسكا أي كبر مسجانا እግዚአብሔር አምላክና ይኹን ሕጉስ እንተሎ ይዘምር ዝጸበቦ እንተሎ ድማ ይጸልል ከናኸሞ አምላክና ናብ ዝሓድሽ ዓመት ስለ ዘሰጋገርካና ብመዝሙር ድማ አምላክና ንዓኻ ንዘሰጋገርካና ንመስግነካ ኣለና እሞ መዝሙርና መዝሙር መላእክት ከም ተቐበልካ ተቐበለልና ጸለናዮ ጸሎት ዝተማህለልናዮ ምህልላ እንጾሞ ዘለና ጾም አምላክና እስኻ ትሪኦ እስኻ ትቕበሎ ግበረልና ጾምና እስኻ ትውለደሉ ልቢ ዘዳሉ ግበረልና ብርሃነ ልደትካ ድማ ብድሓነ ሰላም ኣብፅሓና አምላክና እዚ ንጅምሮ ዘለና ዓመት ድማ ንሳኻ ችዳን ኣቲና ብቃልካ ብመንፈስካ ተመሪሕና ክንጅምሮ እሞ ብመንፈሳዊ ጀሚርና ብመንፈሳዊ ነገር ድማ ክንውድኦ እስኻ ሓግዘና እቲ ናይ መንፈስ ተላይ ንስጋና ኸውን እዩ እስኻ ግና ቅድም መንግስቲ ኣምላኽን ጽድቅን ድለዩ ዝተረፈ ኩሉ ክማልኣልኩም ኢልካ ንኣኻ እሞ እዚ ዓመት እዚ ኣምላኽና መንግስትኻን ጽድቅኻን እንደልየሉ ዓመት ግበረልና ናብ ሰማይ ነንቃርረሉ ብመንፈስ እንዓብየሉ ኣነ ቅዱስ የሞ ብኩሉ ንብረትኩም ድማ እስኻትኩም ቅዱሳን ኩን ኢልካ ንኣኻ እሞ ኣብ ቅድሚኻ ብኩሉ ንብረትና ቅዱሳን ኮይና እንቐርበሉ ዘመን ዓመት ግበረልና ናይ ኩሎም ደቀና ኣወዳቶም ኣዋልዶም ድማ ጸጽብቑ ንሪእሉ ጠጥዑም እንሰምዓሉ ድማ ግበረልና ኣብ ዓለም ሰላም ዝእወጀሉ ነዚ ዓለም ኩላ ሰላምካ ዝወርደሉ እዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ሰላም ዝእወጀሉ ዘመን ግበረልና እዞም ኣብዚ ሃገር ዘለዉ ብወረቐት ዝጭነቁ ዘለዉ ዝህደኑ ዘለዉ ኣብ ጭንቅም መከራ ዘለዉ ድማ ኣምላኽና እዚ ሓድሽ ዓመት ሓድሽ ኣዋጅ እንሰምዓሉ ግበረልና ኩሉ ሰብ ረጊኡ ዝነብረሉ ዘመን ግበረልና ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ሰላም ኣውዒልካ ንኣኻ ነመስግነካ ሰላም ድማ ሕድረና ከምዚ ናብዚ ምምፃእና ሰላም ዝገበርካ ነናብ ቤትና ምምላስና ድማ ሰላም ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት መግበና ሎሚ ሃበና
حنا نزبدلنا بدلهم كم زحدقنا لهم بدلنا نبسانا دقلنا كاب كفاء دحنا نمبر أفتنا يتأتونا من قسن حيلين كبر نزل على منات كايما أمين أوجزت يا مريم هناك قدس جبريل ملا سلام تا سلام لكلكم بحلنا خدن قليخي بسقاخون دنقليخي أدي زابير صباوات قويتا سراوش سلام لكلكم نسخي كاب أنس برختيخي براكر سقوم برخي أمل تسقى يا بير مساخي أوفيس تدس بلكي حتياتنا صريلنا نفتو ودخي يسوس كريستوس من تانا محرات لمن لنا أمين يفتح ويسرق زينا أملاك المدان يسوس كريستوس كاني كنا صريحات يدم ساسي أبسا ولدو لبروك ساتي إبراهيم أنتم أبوي كانت وأبوي ديا كانت روان سايركوس أنات ببسمكم كن فتانون صحنا يرسيان سكلوان سميت زيو مهار النكرسوس مال عصب تغلتين زيو مهار نكسوس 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 زيو مهار نكرسوس كمون بنت أجزتنا مريم مهار النكرسوس مال عصر تغلتين بنت أجزتنا مريم نكسوس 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 بنت أجزتنا مريم مهار نكرسوس بنت أجزتنا مريم مهار نكسوس بنت أجزتنا مريم نكسوس بنت أجزتنا مريم مهار نكرسوس بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم مهار نكرسوس سقا قويتانا إيسوس كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቅዱስ ቦታዝን ዕፅፍን ድርብን ኮይኑ ይውረድ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ኣብ ሰማይ ይዕረግ ራይሞ ደገ ሰላም ከይድና ድማ ሻህ መኽፈልጥን